سلام سلام كلكم ناس فيديو تكتاتلو يا حوات بمجمريا كلكم سلام لومي نابزي نحبر قصات ميديا ممصي زعباتي كلكم زراكم مو خزار بزقنه كلتا كادرتات ناي هيقدف ناي وحاتن ابتي دوب تراخيبهم بعلم كم زبلوه بزعبو قرب رئيتيك قلتي بمجمريا اتزقرم اتززارب زلو تكالاو زي مغاني كلت يوم ودباتك تكالاو السرارحة زي مفلات طرح زي كونه نتهزبي كم حدا زي ربح كم حدا وساني كوسن زي خيل نسوم نابزو تطو طرح زخيد حزب غيرهم سلازو قصروي نزي نمغبار بزح عمتا سريحهم اليوم حدا خابتي سراح دخنت بسراوي تغيركا ببوليس غيركا اندادب بدبكا فرح حاضرونه حبرتسب مغبار مدكاي نيرو بتحادو وغن بزعوا ناي هو حاتكو بزح كزارب ايدلني نعو يتم تغارو زاربلو انا غن بزعوا ناي ارترا خزارب ኣብ ኤርትራ ዘሎ ስርዓት ትካላዊ ኣሰራርሓ ካብ ዘይብሉ 20 ገደን ዓመታት ገይሩ ንሱም ይጽናሓልና ሕጂ ከዓ ዝገብሮ ዘሎ ርክብ ቀኒእኩምልና ኢኹም ትብሉ ፀገም ኣይኮነን ንሰላም እንተኮይኑ ይኹን ከማኹም ንደልዮ ግን ንሕና ንቐልኣልኩም ዘይኮና ዘለና ንቐንእ ዘይኮና ዘለና ከምትና ይትማሊ ጥፍኣት ካኡ ብዝኸፈአ ንሕብረተሰብ ክህሉን ኣብዘይ ክህሉን ዘውድቕ ሓያል ሓደጋ ንኸይመጽእ ተቆጠቡ ኢና ንብል ዘለና ኣነ ንገዛ ርእሰይ ብውልቀይ ኮመየ ዝብል ዘሎ ትማሊ ምስ ወያነ ኮይናታ የድልን እዩ ክንዋጋእ ብደብ ኣምሲልና ኣየድልየናን እዩ ንዝበሉ ኣርካናት ኤርትራውያን ኤሊት ሃገር ሸይጥኩም ኢሎም 20 ገለን ዓመታት ኣብዘይ ፍለጥ ገዳጉድዮም ኣሲሮም ንሶም ቅድሚ 20 ገለን ዓመት ዝበጽሕዎ ሓሳብ ሎሚ ንሶም ይብልዎሉ ሕጂ ምስ ህወሓት ምስ ካልእ ሰላም ጉርብትና ጽቡቕ ቀዳምነት ግን ነቶም ቁኑዓት ተሓሳስባ ዝነበሮም ንስልጣንካ ክትብል ከዲዖም እዮም ኢልካ ብጎዳጉዲ ዘስፈርካዮም ንዖም ኣውፃእዮም እንተልዮም ሕክምና ርእዮም ብህይወቶም እንተዘይሃልዮም ከዓ ንስድሮኦም ኣቕብጾም ብቐዳምነት ስራዕ ውሽጣዊ ዶሜስቲክ ናይ ሃገርካ ኣለካ ንሱ ግበር ከም ካልኣይ ትማሊ ቀኒእኩምልና ኢኹም ኢልኩም ምስ ኣብይ ተደሚርና ኢናዶ ሓደ ኮይና ኢናዶ ንሕና ሓደ ምዃንና ዘይፈልጥ ንታሪኽ ኣይፈልጥን እዩ ኢልኩም ተባጭው ኣባጭኹም ከይድኩም ኣሻሓት መንእሰያት ኣብ ዘይጠቅም ኩናት ሕድሕድ ናይ ኢትዮጵያ ኣጥፊእኩሞም ኢኹም ተመሊስኩም ክሳብሎ ምንደታቶም ኣብ ምንታይ ተሰዊኦም ከመይ ገይሮም ተሰዊኦም ኣይነገርኩመን ኣብ ልዕሊ እዚ ጭንቅማ ኣይፈታሕኩምሉ ናይ ኤሌክትሪክ ኣይፈታሕኩምሉ ሰብ ክነግድ ክመላለስ ኣይፍቀድኩም ማሕበራዊ ህይወቱ ሃሚኩሞ ኣገልግሎት ትምህርትን ጥዕናን ቶታሊ የለን ፍትሕም መጊደፎ ፍትሕ ካብ ትረግፅዎ 30ታት ዲወላ ካብ በረኻ ከም ዘለኹም ከም ዘለዎ እንዲ እዚ ከም ዘለዎ ሃልዩስ ሎሚ ካድረ ሰዲድኩም ንሰላም ዘይኮንኩም ትጽውዑ ዘለኹም እቶም ተጋሩን ክሰምዑ ሰላም ዘይኮነ ዝኸውን ዘሎ ካብቲ ዝሓለፈ ቅድሚ ዓመትን ገለን ዝኸፈልኩም ዋጋ 3 እጥፊ ከኽፍለኩም እዩ ዝመጻኩም ዘሎ ኤርትራውያን እውን ተዓዊትና ኢና
ካልኢና ከምዚ ኢና ዶ ፖለቲካ ኢዶ ገለመለ ኣይትበሉ። ፖለቲካ ከምዚ ኣይስራሕን። እዚ ህልቂት ጥፍኣት ናይ ሕብረተሰብ እዩ ዝእወጅ ዘሎ። ከምታ ትማሊ ኣሸሓት ከፊሎም ዝሓቶም ዘይብሎም ንስድሮኦም ዘይነገሩ ሎሚ ከዓ ኣማይት ኣሸሓት ወሲዶም ንኢትዮጵያ ንኸድሑን ድዮም ንኢትዮጵያ ንኸጠፍእና ኢሎም እዮም ክኸዱ። ካልኣይ ኤርትራውያን ክትርድእዎ ዘለኩም ትግራይ ኣካል ኢትዮጵያ ኣካል ልኡላዊ ግዝኣት ኢትዮጵያ ፌደራላዊ ስርዓት ናብ ኢትዮጵያ ብዘይ ፍቃዱ ተኣቱ እንተኾንካ ደባቱ ጥሒስካ ወራር ትእውጀሉ ኣለኻ ማለት እዩ። ብኻልእ ኣዘራርባ ወራር ጀማሪ ንስኻ ኢኻ። ፅባሕ ንጎ ኢትዮጵያ እንድሕር ዳኣ ወሪራ ንኤርትራ ንስኻ ኢኻ ጀማሪ። ትግራይ ክሳብ ኣካል ፌደራላዊት ኢትዮጵያ ክሳብ ዝኾነ ብፌደራል ኣቢሉ ወይ ከዓ ተጋሩን ፌደራልን ተረዳዲኦም ናይ ኤርትራ ጉዳይ ዶባት ተሓንፂፁ ንሰላም እንተኮይኑ ፅቡቕ ትካላዊ ኣሰራርሓ በቲ ይኹን ይምፃእ። እንተዘየሎ ግን ስቂልካ ከምዚ ኣብ ጎቦ እናተራኸብካ ስቂልካ ዕጡቋት ጉጅለ ሰሰዲድካ ምግባር ቅድሚ ሕጂ ዘኽፈለና ዋጋ ይኣኽሎ የኽብለኩም ዝደሊ። ብኻልእ ደረጃ እዞም ተቃወምቲ መሲሎም ህግደፋውያን ዝነበሩ ሕጂ መርገፂኦም ኣፍሊጦም ኣለዉ። ንዘይከውን ሰላም ህግደፍ ስለተዓረቀሎም ተሓጒሶም ዝዘሉ ርኢና ኣለና። በዚ ከዓ ደገፍቲ ኮይኖም ሃገርን ሃገራውነትን ስርዓት ምድጋፍን ሃገር ምድጋፍን ድንግርግር ኢልዎም ዝፀንሐ ሎሚ ተረዲእዎም ኣይ ህዝብናን ሃገርናን ብትከላዊ ኣሰራርሓ ደኣ ክብሉ ሃገራውያን ወፅኦም ኣሉ። ካብቲ ድሓርሓርቲ ወፅኦም ካብቲ ከዓ ኣገልገልቲ ወፅኦም ካብቲ ሃገራውያን ናይ ብሓቂ ወፅኦም ካብቲ ተቃውሞ ከዓ ድሓርሓርቲ ወፅኦም ኣብቲ ተቃውሞ ዝነበሩ ገሊኦም ብሃይማኖት ገሊኦም ብብሄር ገሊኦም ብዓለት ተሰግሲጎም ዝፀንሑ እሞ ከዓ ካብቲ ንሶም ዝደልይዎ ገለ ነገር በጨቕ ስለ ዘበለት ስርዓት ሎሚ ኣፍ ልቦም ክሃርሙ ንርኢ ኣለና። ግን እቲ ትደልይዎ እውን እንተደሊኹሞ ብከምዚ መንገዲ ይኮነት ዝመፅእ። እዚ ዝኸይድ ዘሎ ከም ጓሻ ውሕጅ ናበናይ ዓብሩባ ካውርድና ይትፈልጥዎን እዩ። እቲ ኩናት እዩ። ፈራሕን ተባዕን ዝበሃል የለን። ፅባሕ ንግሆ ናይ ሓሳብን ናይ ሓጋዝን ናይ ፖለቲካን ልዕልና ዘለዎ ድዩ ክዛዝሙ ዓለም ለኻዊ ስርዓት ኣካያይዳ ድዩ ጠጠው ኣቢሉ ኣብ ንዘለኣለም ጥምየትን ዕርቃንን ናይ ፖለቲካን ናይ ኢኮኖሚን ዕርቃን ወዲቕካ ዲኻ ተጠሚርካ ክትነብር ከም ሃገር ዲኻ ትቕፅል ወይስ ኣምነን ንሕድሕድካ እዚ ክኸውን ኣይነበሮን ክኸውን ነይርዎ እንደገና ተዳቂቕካ ከም ሕብረተሰብ ዲ ከጥፋእካ ኣይትፈልጦን ኢኻ። ስለ ዝኾነ በጃኹም ኤርትራውያን ኣሕዋት ነዚ ነገር ዝስኽን ኢልኩም ረእዩ። ኣነ ንነብሰይ ሰላም ናይ ጎረባብቲ ፅቡቕ እዩ፣ ግን ብከምዚ ኣገባብ ኣይኮነን። ሰላም ኣገባብ ኣሎ። ሃገራዊ ጉዳይካ ትገብር፣ ውሽጣዊ ጉዳይካ ትገብር፣ ህዝብኻ ማይ ተስቲ፣ ህዝብኻ ኤሌክትሪክ ትገብር፣ ህዝብኻ ኔትወርክ ኮኔክሽን ክህልዎ ትገብር፣ ህዝብኻ ኩሉ ነገር ምስ ሃለዎ ወይ ከዓ እቲ ቤዝ ነገር ምስ ገበርካሉ ሃይ ህዝበይ ካብዚ ስሎሚ ምስ ጎረባብቲ ዘለና ከምዚ ይኹን ኢልካ ዘይኮነ ኣብ ኩናት ንውልቀስ ናይ ውልቀ ሰብ ስልጣን ከተደልድል ኢልካ 30-35 ዓመት እሞ ከዓ ኣብዘይ ደልሃመት ዝኾነ ስካ ሓዲድ ዝጠሓሰት ባቡር ትመስል ሓኒንካ ናብ ዘይትፈልጦ ጉሁም ዘእቱ ኩናት ምእታው ካብ መኽሰቡን ጥቕሙን ሓደጉ እዩ ዝበፅሕ። ስለ ዝኾነ በጃኹም ልቢ ንግበር። ካብ ስምዒት ወፂና ነዚ ነገር እዚ ብኣፍልጦ ንርአዮ። ካብ ፀርፊ ካብ ስምዒት ካብ ካልእ ወፂና ብፖለቲካዊ ቁጠባዊ
ማሕበረሰባዊ ጌርና እንተረኣናዮ ፅቡቅ እዩ ዝብል ርእቶ እዩ ዘለኒ። ፅን ኢልኩም ናይ ሰማዕኩምኒ ይቀኒየለይ። ተንኪዩ